راديو إيرنا ناصا ድምፂ ኤርትራውያን ዕለታዊ ዜና መንግስቲ ሱዳን ነተኻብ ጥሪ 2018 ናትሒዙ ዓፂዎ ዝጸንሐ ምስ ኤርትራ ዘዳውብ መስመር ብወግዒ ክኽፈት ወሲኑ ፕሬዚደንት ሱዳን በሽር ብሓሙስ 31 ጥሪ ካብ ከሰላ ብመንገዲ ቴሌቪዥን ኣብ ዘመሓላለፎ መልእኽቲ ፖለቲካ ክፈላለየና ኣይግባእን ድሕሪ ምባሉ ምስ ኤርትራውያን ዘሎና ሕውነት ኣብ ግምት ብምእታው ነዚ ዶብ ንኸፍተሉና ክብል ኣፍሊጡ ኣብ መወዳእታ 2017 ፕሬዚደንት ቱርኪ ጣይብ ኤርዶጋን ናብ ሱዳን ድሕሪ ምብፅሑ ምስ ግብፂ ዝነበረ ምፍጣጥ ናብ ዝለዓለ ደረጃ ኣብ ዝዓረገሉ ሱዳን ብግብፅን ኤርትራን ስጋት ከም ዘለዋ ብምጥቃስ ምስ ኤርትራ ዘዳውብ መስመራት ክዕጽ ከም ዝወሰነት ይዝከር ኣብ እዋኑ መግለፂ ዘይሃበሉ መንግስቲ ኤርትራውን ድሒሩ መንግስቲ ሱዳንን ቀጠርን ምስ ኢትዮጵያ ብምትሕብባር ኣንጻር ኤርትራ ተጻብኦታት ይኣልማ ከም ዘለዋ ዝነግር ሓታ ኣውፂኡ ነይሩ መንግስቲ ሱዳን ኣብ ዞባ ከሰላ ዘጽንዖ ናይ ህውፅእ ጽዋን ኣዋጅ ንተወሳኺ 6 ኣዋርሕ ክጸንሕ ኣብ ሓድሽ ዓመት ወሲኑ እዩ ኣብ ከሰላን ከባቢኡን ንፕሬዚደንት በሽር ዝቃወምን ዝድግፍን ሰልፍታት ክካየድ ምጽንሑ ዝፍለጥ ኮይኑ እቲ ፕሬዚደንት ምኽፋት ዶባት ኤርትራን ሱዳንን ብወግዒ ዝገለጸሉ ኣጋጣሚ እውን ንደገፍቱ ኣብ ዘስምዖ መልእኽቲ እዩ ንግስነት ስዑድ ዓረብ ኣብ ጎኒ ፕሬዚደንት ሱዳን ዑመር ሓሰን አልበሽር ከም ዘላ መግለፂ ካቢነ ሚኒስትራት ተሃገር ኣፍሊጦ ካቢነ ሚኒስትራት ስዑድ ዓረብ ብሰሉስ 29 ጥሪ ኣብ ዘውፅኦ መግለፂ ምውሓት ጸጥታን ድሕነትን ሱዳን ማለት ምሕላው ጸጥታን ድሕነትን ስዑድ ዓረብ እዩ ንዝብል መርገፂ ንጉስ ሳልማን ኣድኒቑ ንጉስ ሳልማን ኣብ ሱዳን ዘለዎ ናይ ደገፍ መርገፅን ምንጻር ኣብ ቁጥባዊ ምትሕጋዝ ዘተኮረ ዝምድናን ምድልዳል ብሚኒስተር ዝምራሕ ወኪል ናብ ካርቱም ክልእኽ ምዃኑ ሳውዲ ጋዜጣ ሓቢራ ኣብ ጉዳይ ሱዳን ተመሳሳሊ መርገፂ ሒዘን ዘለዋ ቀጠር ግብፂ ስዑድ ዓረብ ሕቡራት ኢማራትን ካልኦት ሃገራት ወሽመጥን ንፕሬዚደንት ሱዳን ዑመር ሓሰን አልበሽር ዘለዎን ደገፍ ብወግዒ ኣፍሊጠንን እዚ ከምዚ ኢሉ እንከሎ ብምኽንያት ዝኽሪ ናይቶም ናዕቢ ኣብ ዝጀመረሉ ዕለታት ዝተቐትሉ ዜጋታት ሱዳን ንምዝካር ዝዓለመ ሰልፊ ኣብ ፖርት ሱዳን ተኻይዱ እቲ ብሰሉስ 29 ጥሪ ዝተኻየደ ሰልፊ ፕሬዚደንት በሽር ካብ ስልጣኑ ክእለውን ፀዊዑ ኣብ ኢትዮጵያ ወግዓዊ ናይ ስራሕ ምብጻሕ ዘካየደ ፕሬዚደንት ጀርመን ፍራንክ ቫልተር ስታይንሜር ብሰንኪ ምብልሻው ነፋሪት ዕዶቱ ከም ዝተናውሐ ተፈሊጡ እቲ ፕሬዚደንት ኣብቲ ሃገር ናይ 4 መዓልታት ዕዶቱ ዛዚሙ ብረቡዕ ናብ ሃገሩ ኣብ ዝተበገሰሉ ነፋሪት ቴክኒካዊ ጸገም ስለ ዘጋጠማ ናብ ሆቴሉ ክምለስ ከም ዝተገደደ ማዕከናት ዜና ኤውሮጳ ኣረጋጊጸን ብፕሬዚደንት ተወከለ ልኡኽ መንግስቲ ጀርመን ዝሰነዩ 55 ሰባት እውን ብተመሳሳሊ ናብ ሆቴላቶም ክምለሱ ተገዲዶም እዮም ኤርባስ A340 ዝዓይነታ ዋንነታ ናይ መንግስቲ ጀርመን ዝኾነት ነፋሪት ዝገጠማ ቴክኒካዊ ጸገም ኣብ ቦሌ ማዕርፎ ነፈርቲ ኣዲስ ኣበባ ጽገና ይካየደላሎ እቲ ፕሬዚደንት ኣቐዲሙ ሚኒስተር ጉዳያት ወጻኢ ጀርመን ኣብ ዝነበረሉ ኣብ 2014 ኣብ ኢትዮጵያ ኣብ ዘካየዶ ወግዓዊ ናይ ስራሕ ምብጻሕ ተመሳሳሊ ጸገም ገጢሙ ነይሩ እዩ ብዘይካዚ ኣብ 2006 ኣብ ቻይና ኣብ ዘካየዶ ምብጻሕ ብሰንኪ ቴክኒካዊ ጸገም ነፋሪት ን6 ሰዓታት ከም ዝተደናጎየ ይጥቀስ ኣብ ዝሓለፈ ወርሒ ሕዳር ኣብ ዋዕላ ጉጅለ 20 ናይ ቁጠባ ዓርሙሽሽ ሃገራት ንምስታፍ ናብ ብራዚል ዝተበገሰት ቻንስለር ጀርመን ኣንግላ መርከል ብሰንኪ ምብልሻው ነፋሪት ጉዕዞኣ ከም ዝተሰናኸለ ይዝከር ዝኸበርኩም ሰማዕትና ዜና ኣብ ዝተፈጺሙሎ እዚ راديو إيرنا ድምፂ ራዲዮ ኤረና እዩ